እዙይ ድምጽ ራዲዮ ኤረና ክቡራት ሰማዕትና ዓለታዊ ዜና እንሆ። መንግስቲ ኤርትራ ኣሲርዎም ዘሎ ጋዜጠኛታት ዳሃዮም ከፍለጥ ዝጽውዕ ጥርዓን ናብ ውድብ ሕቡራት ሃገራት ቀሪቡ። ጋዜጠኛታት ብዘይዶብ ኮሚቴ ምጥባቕ ጋዜጠኛታት ፔን ኢንተርናሽናልን ካልኦት ኣህጉራውያን ተጣበቕቲ መሰላትን ብሓባር ዘቕረብዎ ጥርዓን ውድብ ሕቡራት ሃገራት መንግስቲ ኤርትራ ንልዕሊ 20 ዓመታት ኣሲርዎም ዘሎ ጋዜጠኛታት ዳሃዮም ከፍለጥ ኩሉ ዓይነት ጸቕጢ ክገብር ንምጽዋዕ ዝዓለመ ምዃኑ ተገሊጹ። እዞም መንግስቲ ኤርትራ ኣሲርዎም ዘሎ ጋዜጠኛታት ኣብ ዓለም ቶም ንዝነውሐ ግዜ ዝተኣስሩ ጋዜጠኛታት እዮም ዝብል ጋዜጠኛታት ብዘይዶብ ነዚ ጥርዓን እዚ ብምቕራብ ውድብ ሕቡራት ሃገራት እዞም ግዳያት ክፍትሑ ጻዕርታቱ ከዛይድ ብምእማን ኢሉ። መንግስቲ ኤርትራ ሓደ ካብቶም ቀዳሞት ረገጽቲ ፕረስ ጥራይ ዘይኮነ ዝኣሰሮም ጋዜጠኛታት ዳሃዮም ኣብ ዘይርከብ መዳጎኒ ቀይዱ ምስ ስድራ ቤቶም እውን ከም ዘይራኸቡ ገይሩ ብሕሱም ጭካነ ብምሓዙ ተደጋጋሚ ክስታት ከቐርበሉ ጸኒሑ እዩ። ኣብ 2020 ጋዜጠኛታት ብዘይዶብ ንኤርትራዊ ሽወደናዊ ዳዊት ኢሳቅ ጉዳይ ብዝምልከት ኣብ ቤት ፍርዲ ሽወደን ክርአ ጥርዓን ኣቕሪቡ እኳ እንተነበረ ላዕለዋይ ቤት ፍርዲ ሽወደን ነቲ ጥርዓን ኣይተቐበሎን። ኣንጻር መንግስቲ ኤርትራ ዝቐንዐ ተመሳሳለ ጥርዓናት ናብ ኮሚሽን ሰብኣዊ መሰላት ሕብረት ኣፍሪቃ እውን ቀሪቡ ነይሩ እዩ። ኣሸባብ ናይ ሶማል ኣብ ደቡብ ዝርከባ ቁሸታት ኣብ ዘጥቃዕሉ እዋን ምስ ፍሉይ ሓይሊ ሰራዊት ኢትዮጵያ ኣብ ውግእ ከም ዝተጸምደ ካብታ ሃገር ዝሰፈነዎ ዜና ኣመልኪቱ። ሮይተርስ ብወገኑ ብዘርግሖ ሓበሬታ ኣሸባብ ዶብ ሰጊሩ ምስ ሰራዊት ኢትዮጵያ ክዋጋእ ንመጀመርያ እዋኑ ምዃኑ ብምግላጽ ብርክት ዝበሉ ኣባላቱ ከም ዝኸሰረ ኣፍሊጡ። ኣሸባብ ብዕለት 20 ሐምለ ይድን ኣቶን ዝተባህላ ቁሸታት ኣብ ዘጥቃዕሉ እዋን 3 ሲቪል ነበርትተን ቁሸታትን 14 ወተሃደራት ኢትዮጵያን ከም ዝቐተለ ወሃብ ቃል ትጥሩፍ ጉጅለ ንሮይተርስ ሓቢሩ። ሓለፍቲ ኣብቲ ዶብ ዓስኪሩ ናይ ዝርከብ ሰራዊት ኢትዮጵያ ብወገኖም ብውሕዱ 63 ኣባላት ኣሸባብ ከም ዝቐተሉ ገሊጾም። እቲ ጥሩፍ ጉጅለ ምስ ዓቃብ ሰላም ሰራዊት ሕብረት ኣፍሪቃ ተጠርኒፎም ምስ ዘለዉ ወተሃደራት ኢትዮጵያ ዝገጥም እኳ እንተኾነ ዶብ ኢትዮጵያ ሰጊሩ መጥቃዕቲ ከካይድ ግና ዘይከም ኣብ ኬንያን ዩጋንዳን ንፈለማ እዋን እዩ። ቀንዲ ምኽንያት ናይዚ ኣሸባብ ሰራዊት ኢትዮጵያ ኣብ ሰሜናዊ ክፋልቲ ሃገር ዝካየድ ዘሎ ኩናት ተጸሚዱ ብምህላው ተዳኺሙ ለይሉ ስለ ዝኣመነ እዩ ክብሉ ወተሃደራውያን ተንተንቲ ይገልጹ። ኢትዮጵያ ምስ ዓቃብ ሰላም ሕብረት ኣፍሪቃ ዝተጠርነፈ ናብ 4,000 ዝጽጋዕ ብዙሕ ሰራዊት ኣዋፊራ ትርከብ። ዴሞክራሲያዊ ምስግጋር ስልጣን ንምግባር ኣብ እትቃለስ ዘላ ሱዳን ኣብ መንጎ ቀቢላታት ዝውላዕ ዘሎ ግጭት ነታ ሃገር ሓድሽ ወጥሪ ፈጢርላ ምህላው ካብታ ሃገር ዝመሓላለፍ ዘሎ ሓበሬታ ኣመልኪቱ። ኣብ መንጎ ቀቢላታት ሃውሳን በርትን ኣብ ዝሓለፈ ሰሙን ዝተወልዐ ግጭት ናብ ካልኦት ግዝኣታት እታ ሃገር የስፋሕፍሕ ምህላው ካብ ከተማ ካርቱም ዝተመሓላለፈ ዜና ኣመልኪቱ። ዛጊት ተረኺቡ ብዘሎ ሓበሬታ መሰረት እቲ ግጭት ናብ ኣልሩሳይሪስ ቀይሳን ወደልማይን ዝተባህለ ከባቢታት ልሒሙሎ። ሓለቓ ሳብ ሰራዊት ሱዳን ሌተናንት ጀነራል መሐመድ ዑስማን አልሑሴን ናብቲ ግጭት ተፈጢሩሉ ዘሎ ከባቢታት ሰራዊት ንሓለዋ ተዋፊሩ ምህላውን እቲ ግጭት ኣብዚ እዋን እዚ በተዛማዲ ሃዲኡ ከም ዘሎን ኣፍሊጡ። እንተኾነ ማይት ሰባት ተቐቲሎሙና ዝብሉ ተወላዶ ቀቢላ ሃውሳ ኣብ ግዝኣት ብሉ ናይል ሰላማዊ ሰልፊ ከካይዱ ጀሚሮም ኣለዉ። ብሓይሊ ብረት ስልጣን ሒዙ ዝርከብ ወተሃደራዊ ጉጅለ ንምቅዋም ዝካየድ ዘሎ ሰላማዊ ሰልፍታትን ዘይቅርዑ ምሕደራን ንዋጋ ሃለኽቲ ነገራት ሰማይ ከም ዝዓርግ ብምግባሩ ብኣማይታ ሸሓት ዝቝጸሩ ሱዳናውያን ኣብ ድርኩኺት ጥሜት ይርከቡ ምህላዎም ውድብ ሕቡራት ሃገራት የጠንቅቕ። እዚ ሓድሽ ዝጓሃር ዘሎ ቀቢላዊ ግጭት ናብ መላእቲ ሃገር እንተልሒሙ ድሮ ኣብ ቅልውላው እትርከብ ሱዳን ክትወጻሉ ናብ ዘይትኽእል ዓዘቕቲ ከይትሽመም ኣብታ ሃገር ዝርከቡ ዲፕሎማሰኛታት የተሓሳስቡ። ክቡራት ሰማዕትና ዜና ብዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።